ቀንዩ ፍቱዋት ተኸታተልቲ መደብ ዋሪ። ሓንቲ ምስላ ጥራይ ትፈልጥ መሓዛ ኣላትና። ኣብ ዝኸውንን ዘይከውንን እያ ድርግም ተብላ። ትኽስያ ድሙስ መዘንግዕ ኣንጭዋ እያ እታ ምስላ። ብቐዳማይ ግን ኣብ ቦታኣ ግጥም ኣቢላታ። በጋጣሚ እዩ ኮይኑላ። ብኸመይ መሲልኩም? ምስ መሓዙትና ሻሂ ክንሰቲ ተቋጺርና። ብኡ ጌርና ኸኣ ናይ ክረምቲ ናፍቖትና ከነውጽእ። ኣብታ ተቋጸርናላ ሰዓትን ቦታን ኩላህና ተኣኻኺብና። ሓሙሽተ ኢና ኔርና። ናይ ክረምቲ ኩነታት ኣየር ኣዕጽምቲ ዝሰብር ቁሪ እዩ ነይሩ ሽዑ። ኩላህና ኸኣ ደራሪብና ኔርና። ብጀካ ሓንቲ። እታ ሓምሸይትና ባሊግኣ ካብ ወጻኢ ዘምጻትላ ረቃዕ ክዳን ተኸዲና እያ መጺኣ። ኩላህና ኣርቂቓ ስለ ዝመጸት ገኒሕናያ። ጽብቕቲ እኳ እንተነበረት ግን ቁሪ ስለ ዝነበረሲ ግንሕ ግንሕ ኣቢልናያ። እዋእ፣ እንታይ ደኣ ደይደረብኪ ኢልናያ። ክወጽእ ከለኹ ጸሓይ ነይሩሲ ኣደናጊርኒ ሕጂ ስሒነያ ኢላትና። ወያ ንሓንቲ ምስላ ትፈልጥ መሓዛና። እወ፣ ናይ ክረምቲ ኩነታት ኣየር ትኽስ ድሙ መዘንግዕ ኣንጭዋ እዩ እሞ ድርብ ኣብሊ ኢኺ ድሕሪ ሕጂ ኢላታ። ብልክዕ ገጢማትላ። ኩላህና ኸኣ ተሰማሚዕናላ። እንተወሓደ ንቁሪ ዝኾነና ረጒድ ክዳንን ካብ ዝናብ ዝከላኸለልና ጎማ ወይ ከኣ ጽላል ንማላእ ደኣ እምበር፣ እዛ ኩነታት ኣየርሲ ትኽስያ ድሙ እያ ዘላ። ጥንቅቕ ደኣ ንበል።